ውድድር ቮልታ ስፓኛ ትማሊ 2 መስከረም መበል 11 መድረኹ ኣሰላሲሉ። ሙሉእ ትሕዝቱ ኣማኑኤል ኣላዛር ብመልክዕ ጸብጻብ ኣዳልዩ ኣሎ። መበል 11 መድረኽ ውድድር ቮልታ ስጳኛ ረቡዕ 2 መስከረም በታ ዝተረረት ዓቐብ ዝሓኾረትን 138 ኪሎ ሜተር ሸፈነትን መድረኽ ድሕሪ ምቕጻሉ ስጳኛዊ ማይክ ላንዳ ዕዉት መድረኽ ኮይኑ። ክለብ ኤምቲኤን ኩቤካ በቲ ካብ ትጽቢት ወጻኢ ንስሙያት ተቐዳደምቲ በሊጹ ብውህሉል ግዜኡ መበል 12 ተርታ ሒዙ ናብዛ መድረኽ ዝኣተወ ደቡብ ኣፍሪቃዊ ሉዊስ ሜንኪዮስን ናትናኤል ብርሃንን ድሕሪ ዘርኣየቶ ብሉጽ ጸወታ፣ ሉዊስ ሜንኪዮስ ደረጅኡ ናብ 10ይ ተርታ ብምድያብ ንክለቡ ኣቓልቦ ማዕከናት ዜና ክትስሕብ ኣኽኢሉ። ኣብዛ መድረኽ ካልኣይ ደረጃ ዝሓዘ ኢጣልያዊ ተቐዳዳማይ ፋብዮ ኣሩ ኣብ ልዕሊ ቀንዲ መቐናቕንቱ ላዕለዋይ ኢድ ክሕዝ ተራእዩ። ኣሩ ነቲ ካልኣይ ኮይኑ ዝስዕቦ ዘሎ ሮድሪገዝ ብ27 ካልኢት፣ ንቫልቬርደ ብ1 ደቂቕን 52 ካልኢትን፣ ንኩንታና ብ3 ደቂቕን 7 ካልኢትን ክበልጾም ከሎ፣ ደቡብ ኣፍሪቃዊ ሜንኪዮስ ድማ ካብዚ ቀያሕ ማልያ ለቢሱ ዘሎ ኢጣልያዊ ፋብዮ ኣሩ ብ4 ደቂቕን 15 ካልኢትን ድሒሩ 10ይ ተርታ ሒዙ ይጓዓዝ ኣሎ። ሉዊስ ሜንኪዮስ እቲ ዝበዝሐ ሓገዝ ካብ ናትናኤል ብርሃነ እዩ ዝረኽቦ ዘሎ። ናትናኤል ኣብዛ መድረኽ ንዝበዝሐ ክፋላት ዓቐብ ምስቲ ቱር ደ ፍራንስ ተዓዊቱ ንቮልታ ስጳኛ ክዕወት ዝመጸ ክሪስ ፍሩም ኮይኑ እዩ ተጓዒዙ። ፍሩም 7 ደቂቕ ድሒሩ ብምእታው ካብ ውድድር ዳርጋ ተኣልዩ ክበሃል ይከኣል እዩ። ናትናኤል ድማ 20 ደቓይቕ ድሒሩ መበል 68 ተርታ ሒዙ እዩ ነዛ መድረኽ ዛዚምዋ። ኣብ ዝቕጽል ውድድራት ክለብ ኤምቲኤን ነቲ ብውህሉል ግዜኡ ምስ ብሉጻት 10 ተቐዳደምቲ ተሰሪዑ ዘሎ ተቐዳዳማያ ደረጅኡ ንምዕቃብን ምምሕያሽን ንኹሎም ተቐዳደምታ ዝተፈላለዩ ዕዮ ገዛታት እናሃበት ክትጓዓዝ ምዃና ርዱእ እዩ። ዝተፈላለያ ማዕከናት ዜና ቅድድም ብሽክለታ እዛ ብዕድመ ኣትያ ኣብ ቱር ዲ ፍራንስ 2015 ታሪኽ ዝሰርሐት ኣፍሪቃዊት ጋንታ ሕጂ እውን ካልእ ምዕራፍ ኣብ ቮልታ ስጳኛ ትኸፍት ምህላዋ እየን ዝገልጻ። ድሮ ናይ መድረኽ ዓወት ኣመዝጊባ፣ ሕጂ ድማ ኣብ ናይ ግዜ ውድድር ተጸሚዳ ብምህላዋ።